ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ኣሳልጦ እንዳተመነኹ፣ ሎማዓንቲ ሒዘልኩም መፂአ ዘለኹ ኣብ ኢሜይለይ ዝተሰደደለይ መልእኽቲ እዩ። እንታይ ትመኽሩኒ ዝብል ብዛዕባ ፍቕሪ ማለት እዩ። ስለዚ መጀመርታ ናብቲ ናይ ኢሜይል መልእኽቲ ከብለኩም። ሰላም ኤሪ ቲዲ ሓወይ፣ ሽምካ ስለ ዘይሓዝኩ ይቕሬታ። ብመጀመርታ ስለቲ ተቕርበልና መሃሪ ኣዘናጋዒ ዛንታታት ብልቢ እንዳመስገንኩ፣ ካብ ዘለኻዮ ንላዕሊ ክትበርትዕ እንዳተላበኹ ተስፋ እንዳገበርኩ ናብ ሕቶይ ክሰግር። ኦኬ፣ ኣነ እውን የቐንየለይ። ኣብ ዝሓለፈ ቪድዮ ናይ ትፈትወካ ጓል ምልክታት ኣቕሪብካ ነይርካ ኢኻ እሞ ጠቓሚ ኮይኑ ስለ ዝረኸብክዎም፣ ሕጂ ክፈልጥ ደልየ ዘለኹ ንሓንቲ ጓል ብኸመይ ኣብ ፍቕሪ ከእትዋ ይኽእል ቁሩብ ክትሕግዘኒ ብምባል እየ ዝጽሕፈልካ ዘለኹ። ዝከኣለካ እንተኾይኑ ተስፋ እገብር ተገዲስካ ክትምልሰለይ፣ እንተኽኢልካ ብውሽጢ መልሰለይ፣ እንተዘይኮይኑ ዋላ ንኻልእ ከምዚ ከማይ መምሃሪ ስለ ዝኸውን ቪድዮ እንተሰራሕካዮ ብኣይ ወገን ጸገም የብሉን። ምስናይ ሙቕ ሰላምታ። ድምጽኻ ኸኣ ዋው እዩ ዘብል። የቐንየለይ፣ ክብረት ይሃበለይ። ኣቐዲመ የቐንየለይ እንዳበልኩ መልስኻ ብሃንቀውታ ይጽበ። ሰላምካ ይብዛሕ። ኣሜን። ናይ ኩላህና ሰላም ይብዛሕ። በሉ፣ እቲ መልእኽቲ ከምዚ ይመስል ነይሩ። ኣነ ዝከኣለኒ ክብለ፣ ንስኹም ከኣ ካብ ናትኩም ተመክሮ ተመርኪስኩም ኣብ ታሕቲ ናይ ኮመንት ጸሓፉ። ካብ መጀመርታ ክሳብ መወዳእታ ጽን ኢልኩም ክትከታተሉ እንዳተላበኹ ናብቲ ትሕዝቶ ከብለኩም። ቀዳማይ፣ ኮነ ኢልካ ልብኻ ከፊትካ እዝንኻ ኣግፊሕካ ክትሰምዓ ኣለካ። እንተ ደኣ ንሓንቲ ጓል ኣብ ፍቕሪ ክትወድቓ እንተ ደሊኻ፣ ብሕጽር ዝበለ ናይ ምስማዕ ተኽእሎኻ ሓያል ክኾን ኣለዎ። ምኽንያቱ ፍቕሪ ዝንደቀ ቀስ እንዳበልካ ስለ ዝኾነ። ዝበለት ትበል ብትዕግስቲ ክትሰምዓ ኣለካ። ከምኡ ብምግባርካ ተሰማዒትን ብልጽቲ ኮይና ንክስምዓ ትገብር ኣለኻ ማለት እዩ። ብፍላይ ኣብዚ ግዜ እዚ ካብ ክሰምዕ ክዛረብ ዝደሊ ሰብ ስለ ዝበዝሕ፣ ገለ ነገር ክትዛረብ ምስ ትደሊ ስለ ትሰምዓን ትኣምነካን ናባኻ እያ ክትጎዪ። እዚ ንዝያዳ ክትቀራረቡ መንገዲ ይከፍተልካ ኣሎ ማለት እዩ። ከም ተወሳኺ ንዓኣ ጽን ኢልካ ብምስማዕኻ ብዛዕባ ንክትፈልጥ ክሕግዘካ እዩ። ንኣብነት እንታይ ትፈቱ ትጸልእ፣ ካብ ዝደቐቐ ክሳብቲ ዝዓበየ ዋላ ንስምዒታ ከይተረፈ ንክትፈልጥ ክሕግዘካ እዩ። ኩሉ ነገራታ እንተፈሊጥካ ኸኣ ስራሕ ቀለለ። ሽዑ ቀስ እንዳበለት ንስኻ ሃላይን ተደናቕን ሰብ ምዃንካ፣ ኣብ ዝኾነ ሰዓት ኣብ ጎና ከም ትህሉ ክትግንዘብን ክርድኣን እዩ። ካልኣይ፣ ኣይትተሃወኽ፣ ነገራት ቀስ ኣብሎም። ነዚ ምናልባት ክትሰምዖ ኣይወሓጠልካን ይኸውን። ብቅልጡፍ ናብቲ ዝተመነኻዮ ፍቕሪ ክትኣቱ ትደሊ ትኸውን። ግና ንንውሕ ዝበለ ወይ ንሓዋሩ ፍቕራዊ ዝምድና ክትምስርት እንተደሊኻ ምህዋኽ ኣየድልን እዩ። ኩሉ ነገር ብሓንሳእ ዘይኮነን ኢልካ ሃንደፍደፍ ወይ ጸደፍደፍ ከይትብል። ኩሉ ምስ ግዜ ከም ዝብጻሕ ኣሚንካ ህድእ በል፣ ተረጋጋእ። ምስ ግዜ ከም ትውንና ሓሲብካ እንተተጓዒዝካ ከም ትውንና ርጉጽ እዩ። ነዚ ሒዝካ ናብ ሳልሳይ ነጥቢ ክንሰግር። ሳልሳይ ከኣ ኣዝዩ ኣገዳሲ ነገር እንተሎ ንነብስኻ ሕነጽ፣ ኣፍቅርን። እዚ ሓደ ኣገዳሲ ጉዳይ እዩ። ንሓንቲ ጓል ኣንስተይቲ ኣብ ዕሙቕ ዝበለ ፍቕሪ ክተእትዋ እንተደሊኻ፣ ከምኡውን እንተ ደኣ ጥዑይ ዝኾነ ፍቕራዊ ህይወት ክተሕልፍ ደሊኻ፣ መጀመርታ ንነብስኻ ክትፈቱን ብነብስኻ ክትተኣማመን ኣለካ። ክፋእ ጸብቕ፣ ጎደሎ ይሃሉኻ ኣይሃሉኻ ብዘየገድስ፣ ካብታ ዝደቐቐት ክሳብታ ዝዓበየት ነገር ናይ ነብስኻ ግድን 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 ክትፈቱ ኣለካ። ከምዚ እንድሕር ጌርካ ርእሰ ተኣማንነትካ ሰማይ ክበጽሕ። እመነኒ። ርእሰ ምትእምማን ዘለዎ ሰብ ከኣ ድሌቱ ንኽገብር ኣይጽገምን እዩ። ከምኡውን ጓል ርእሰ ተኣማንነትን ውሕስነት ዝህባ ወዲ ስለ ትፈቱ። ከም ተወሳኺ እውን ነብስኻ ህነጽ፣ ቀጻሊ ለውጢ ኣምጽእ። ትማሊ ኣብ ዝነበርካዮ ሎሚ ክትርእየካ የብላን። እናሓደርካ ጉየ። እንተዘይጉየኻ ሰጉም። እንተዘይሰጒምካ ከኣ ፍሑቕ በል። ጥራሕ ኣብታ ዝነበርካያ ኮፍ ከይትብል። ራብዓይ፣ እሙን ብጻይ ኩን። ጓል ክትፈትወካ እንተ ደሊኻ፣ ሓገዝካ ደልያ ሓገዝ ምስ ትሓተካ፣ ዝኾነ ይኹን ብዘየገድስ፣ እንተ ደኣ ዝከኣለካ እንተኾይኑ ሓግዛ። ኣብ ግዜ ሽግር ኣብ ጎና ደው በል። ተገዳስነትካ ኣርእያ። እዚ ብዘይጥርጥር ኣብ ልዕለኻ እምነት ከም ተሕድርን ትምርኮሶ ሰብ ከም ዘለዋ ንክተስተብህል ክሕግዛ እዩ። ግና ዝበለትካ ግበረላ እንተተባሃልካ፣ ኣማስጎኒ እንተኢላትካ ከኣ ከይተማስጋ። ኩሉ ነገር ዓቐንን ዶብ ስለ ዘለዎ፣ ቀይሕ ሕንጻጽ ሓንጺጽካ ተጓዓዝ። ንሳ ካብኡ ሕልፍ ምስ ትብል ግዳ ስምዒትካ ተቆጻጸር። ብኸምኡ ኢኻ ኣንተወይ ነገራት ቀስ ኣቢልካ ሕዞም ዝበልኩኻ። ሓሙሻይ፣ ብዝተኻእለካ መጠን ምስኣ ንክትዛረብ ወይ ንክትራኸብ ዕድል ክትፈጥር ወይ ከኣ ኣጋጣሚታት ክትፈጥር ኣለካ። እንተ ደኣ ጓል ኣብ ፍቕሪ ክትወድቕ እንድሕር ደሊኻ፣ ምስኣ ግድን እንተስ ብቴሌፎን ድዩ እንተስ ብኣካል እንተተኻኢሉ መዓልታዊ ንክትዘራረብ ክትፍትን ኣለካ። ምኽንያቱ ምስ ግዜ ክትኣምነካን ጥቡቕ ዝኾነ ምትእስሳር ክትፈጥር ስለ ዝኾነት። ኣብዚኣ ግና ክትጥንቀቖ ዘለካ ግድን ካብ ካልኦት ዝደልይዋ ኣወዳት ፍልይ ክትከውን ኣለካ። ልክዕ ከምቶም ካልኦት ሓደ ደርፊ ሒዝካ ታኽ ከይተብላ፣ ብናትካ መንገዲ ፍሉይ ኮይንካ ምጻእ። ምኽንያቱ ገጽ ሓንቲ ሳንቲም ኮይንኩም ከይተሰልችዋ። ግና ናይ ሓሶት ምስሊ ሒዝካ ከይትመጽእ ነብስኻ ኣምስል። ርኸባ ተዛረባ እንተበልኩኻ ከኣ ዝገደፍካ ገዲፍካ ኩሉ ሓይልኻ ኣቓልቦኻን ናብኣ ከይተፍስስ። ምኽንያቱ ብጀካኣ ካልእ ህይወት ከም ዘለካ ክትፈልጥ ግድን ስለ ዘለዋ። ሻድሻይ፣ ነብስኻ ምሰል። እዚ ነታ ጓል ኣብ ፍቕሪ ቀልጢፍካ ንክትወድቓ ይጠቕመካ እዩ። ምስኣ ምስ ትሕሉ ነብስኻ ምሰል። መብዛሕትኡ ግዜ ሰባት ኣብ ፍቕሪ ምስ ዝወድቁ ካልእ ሰብ ክኾኑ እዮም ዝፍትኑ። እዚ ንዓኣ እውን ኣጸጋሚ ክኾና እዩ። ምኽንያቱ ንስኻ ናይ ብሓቂ መን ምዃንካ ስለ ዘይትፈልጥ። ዋላ እውን ኣብ ፍቕርኻ እንተወደቐት ቀጻልነት ፍቕሪ ክህልወኩም ኣይክእልን እዩ። ምኽንያቱ ንዓኻ ዘይኮነት ነቲ ዝመሰልካዮ ሰብ ስለ ዘፍቀረት። ዋላ ኣብ ቅድሚኣ ፍራሕ ገለ ብዝተኻእለካ መጠን ነብስኻ ክትከውን ክትፍትን ኣለካ። ሻብዓይ፣ ንዓዳ። መን ኣሎ እስከ ንዓዳ ዝጸልእ? ምሽ ጓል ወዲ ከማን። ከምዚ ክበሃል ከሎ ግና ፌክ ዝኾነ ናእዳታት ክትህባ የብልካን። ማለት ትላገጽ ዘለኻ ጌራ ከይትቆጽሮ። ልባዊ ሓቀኛ ናእዳታት ኣዝንበላ። ግና ክትጥንቀቖ ዘለካ ኣመና ክበዝሕ የብሉን። ቀስ እንዳበልካ ብዛዕባ ነብሳ ጽቡቕ ከም ዝስምዓ እንተጌርካ ውጽኢቱ ጽቡቕ ከም ዝኸውን ርግጸኛ እየ። ሻሙናይ፣ ሙሉእ ኣቓልቦ ሃባ። ብቴክኖሎጂ ኣብ ዝተኸበብናሉ ግዜ ሙሉእ ኣቓልቦ ክትህብ ኣጸጋሚ ምዃኑ ይፈልጥ እየ። ግና ብቐሊሉ ክትውና እንተኾይንካ መስዋእቲ ክትከፍል ግድን እዩ። እዚ ማለት ምሳኻ ምስ ትህሉ ሞባይልካ ክትተናኽፍ የብልካን። ከምኡውን ምስኣ ኣብ ገለ ቦታ ምስ ትህሉ ናብ ካልኦት ኣዋልድ ሓመም ዘብል የብልካን። ታሽዓይ፣ ንእሽተይ ህያብ ሃባ። ክሳብ ዝኾነ ኣጋጣሚታት ዝመጽእ ከይትጽበ፣ ሓንሳብ ሓንሳብ ሃንደበታዊ ዋላ ካብ ጎደና ቀንጢብካ ዕምባባ ሂብካ ሳርፕራይዝ ግበራ። እዚ ተፈታዊት ተሞጓሲት ከም ዝኾነት ክስምዓ እዩ። ብቀጥታዊ መንገዲ ኣብ ፍቕሪ ንክትወድቕ ዝሕግዝ እዩ። 10ይ፣ ጽሩይን ጽፉፍን ኩን። ንኣብነት ምስኣ ቆጸራ ምስ ዝህልወካ ጸራሪኻ ጽሩይ ጽሩይ እንዳሸተትካ ኪድ። ምስ ገበታ ረሓጽካ ኣይትኺድ። ኣብ ስራሕ ጸኒሕካ ነብስኻ ከይተሓጸብካ ወይ ኣብ ስፖርት ጸኒሕካ ከይድካ ሕውስ ከይትብላ። ዋላ እውን ምናልባት ገዛኻ ትመጽእ እንተኾይና ወገን ግን ኣበሎ። ሓደ እግሩ ካልሲ ኣብዚ፣ ሓደ እግሩ ኣብቲ፣ ረሳሕ ገዛ ዘይተሓጸበ ኣቑሑት ኮማሚርካ ኣይትጽናሓያ። ብተፈጥሮ ኣዋልድ ጽሩይ ወዲ ስለ ዝፈትዋ፣ እንተ ደኣ ክተፍቅረካ ትጽዕር ሃሊኻ ጽሬቱን ሕውስ ኣብለሉ። 11፣ መሳሒ ኩን። ምስኣ ምስ ትህሉ ምእንታን ካልኣይ ግዜ ምሳኻ ተሓንጢጣ ክትዕልል ክትመጽእ ብዝተኻእለካ መጠን ኣሰልቻዊ ከይትከውን። ዋላ እውን ካርካር እንተዘይቢልካያ ክምስ ከም ትብል ግበራ። ግድን ኣይኮንካን ብዘረባ ጥራሕ ከም ትዘናጋዕ ትስሕቕ ክትገብራ። ብትኽእሎ መንገዲ ፍኹስ ኢልዋ ረጊኣ ተዘናጊዓ ከም ትኸይድ ግበር። እዚ ክበሃል ከሎ ግና ጓል ዘስሕቓ ወዳት ትፈቱ እንዳበልካ ኣጀውጀው ከይተብዝሕ። ንነብስኻ መሲልካ ዝከኣለካ ግበር እምበር ስቕ ኢልካ ከም ህበይ ካብዚ ናብዚ ከይትናጠር። 12፣ ርጉእ ኩን። ንኣብነት ምስኣ ኣብ ካፈ እንዳዕለልካ ከለኻ ማንካ ናይ ሻሂ ክተኽውስ ኢልካ ምስ ኣልዓልካዮ ካብ ኢድካ ናብ ምድሪ ምስ ዝወድቕ ፈንጂ ከም ተተኮሰ ሸበድበድ ከይትብል። እርግእ በል። የማን ጸጋም ቁልሕ ምልሕ ገዲፍካ ኣልዒልካ ናብ ጉዳይካ ተመለስ። ርግኣትካ ርእሰ ተኣማንነትካ ግድን እዩ ከሐጉሳ። ስለዚ ኣብ ዝኾነ ነገር ርግእ በል። 13፣ እንተ ኽኢልካ ምስ መሓዙታ ርክብ ፍጠር። ምስ መሓዙታ ጽቡቕ ርክብ እንተ ፈጢርካ፣ እሞ ኸኣ መሓዙታ ብዛዕባኻ ጽቡቕ ክዛረባ እንተ ጀሚረን፣ ዕዳ ቀለለ። ምስቲ ኩሉ ጽቡቕ ትገብረላ ተደማሚሩ፣ እሞ ኸኣ ናይ መሓዙታ ዘረባ ተሓዊስዎ፣ ኣብ ልዕለኻ ዝያዳ ንክትግደስ ስለ ዝቐለልካ። ብዝተኻእለካ መጠን ምስ መሓዙታ ጽቡቕ ርክብ ምፍጣር መሓዙታን ኣኽብረላ። ከምኡውን ብዛዕባ መሓዙታ ምስ ተዓዘብካየን ምናልባት ባህ ዘየብለካ ኮይነን እንተረኺብካየን፣ ብዛዕባአን ፈጺምካ ፈጺምካ ኣሉታዊ ዝበሃል ዘረባ ኣይትዛረብ። ካልኦት ይትረፍ ኣፍካ ሒዝካ ስቕ በል። ምኽንያቱ ብዛዕባ ትፈትዎ ሰባት ሕማቕ ክትዛረብ ንሳ ስለ ዘይትደሊ ወይ ከኣ ስለ ዘይወሓጠላ። 14፣ ካብ ግዜ ናብ ግዜ ቁሩብ ህልም በል። እዚ ማለት ከኣ እዚ ኣብ ላዕሊ ክጠቕሶም ዝጸናሕኩ ክትገብር ድሕሪ ምጽናሕ፣ ሓንሳብ ሓንሳብ ብጀካ እታ ጓል ካልእ ህይወት ከም ዘለካ ከተርኢ ኣለካ። እምበርከ ዘዘረኽብካዮ ግዜ ሰዓት ምስኣ ጥራሕ ተሕልፎ እንተኾንካ፣ እዚ ኣዝዩ ናይ ደላይነት ምልክትን ወይ ከኣ ናይ ዘይውሕስነት ሰብ ክገብረካ እዩ። ስለዚ በቲ ሓደ ንሳ ብልጽቲ ጓል ከም ዝኾነት ተርእያ፣ በቲ ሓደ ከኣ ብጀካኣ ህይወት ከም ዘለካ ግድን ክትፈልጥ ክትክእል ኣለዋ። ምኽንያቱ ክሳብ ኣብ ፍቕርኻ ዘይወደቐት ኩሉ ነገራ ክትከውን ስለ ዘይብልካ። ኪድ ምስ ኣዕሩኽትኻ ዲኻ ምስ ካልእ ሰብ ዘወርወር በል፣ ካልእ ጉዳይካ ግበር። ርግጸኛ እየ ሽዑ ቁሩብ ርሕቕ ምስ በልካያ ብዛዕባኻ ከም ትሓስብ። ሽዑ ፈትያ ከይፈተወት ኣቓልቦኻ ንክትረክብ ክትትኩኸካ እያ። ንሱ እዩ ኸኣ ዝድለ ኣብ ፍቕሪ ዓለም። 15፣ ሚስጥራዊ ክትከውን ፈትን። ሚስጥራዊ ክበሃል ከሎ ሚስጥር ሕብኣላ ማለት ዘይኮነ፣ ነፍሲ ወከፍ ዝሓተተካ ሕቶ ክትምልሰላ የብልካን። ቅድሚ ዝኣገረ ውሽጢ ውሽጣኻ ክትፈልጥ የብላን። ምኽንያቱ ከይጀመረት ኩሉ እንተፈሊጣቶ ደኣ እሞ እንታይ ትርጉም ምሳኻ ምህላዋ? ከይጀመረት ክተሰልችዋ ኢኻ። ሽዑ ክትፈልጦ ዘለዋ ብዙሕ ነገር ስለ ዝተርፋ ንክትረኽበካ ቀልጢፍካ ምትእስሳር ንክትፈጥር ክሕግዘካ እዩ። 16፣ ኣኽብራ፣ ተኸናኸና፣ ብልጽቲ ከም ዝኾነት ኣርእያ፣ ሽግራታ ተኻፈለላ፣ ጽን ኢልካ ስምዓያ፣ ንስድራኣ፣ ፈተውታ፣ መሓዙታ ኣክብረላ። እዚ ኩሉ ስንኻ ነኺስካ ንቁሩብ እዋን ከይሰልቸኻ ዋላ ተስፋ ኣይትረኣየላ ብተደጋጋሚ ምስ ገበርካ ሽዑ ጌም ምጽዋት ክትጅምር ኣለካ። እዚ ክፋእ ዘይኮነ ንክልቴኻ ጥቕሚ እዩ፣ ብፍላይ ከኣ ነታ ጓል። ክትድውለልካ ከላ ቀልጢፍካ ክትቅበላ የብልካን። ወይ ምናልባት ኣገዳሲ ይኸውን ኢልካ እንድሕሪ ኣሚንካ፣ ደሃያ ሓቲትካ ስራሕ ሒዘ ኣለኹ ኢልካ ግድን ተፋንዋ። እንተ ዘይኮይኑ ጸኒሕካ ክትምለስ ኣለካ። መልእኽቲ ምስ ትሰደልካ፣ ከምዚ ኩሉ ስራሕካ ገዲፍካ ዓይኒ ዓይኒ ቴሌፎን እንዳረኣኻ ክትጽበ ዝጸናሕካ፣ ክትሰደልካን ክትምልሰላን ሓደ ክኸውን የብሉን። ርግእ በል፣ ስምዒትካ ተቖጻጸር። ብፍላይ ነዚኣ ጓል ኣፍቂርካያ እንተሊኻ፣ ስለ ዝደወለትካ ወይ ስለ ዝጸሓፈትካ ከም ትሕጎስ ኣይስሕቶን እዩ። ግና እመነኒ፣ ክትጸልኣና ክትኩርያ ኢልካ ከይትሓስብ። እዚ ዝያዳ ከም ትርበጽ ጥራሕ እዩ ዝገብራ። ስለዚ ንኣኻ ጽቡቕ እዩ ማለት እዩ። ክትድውል ከለኻ ወይ ክትጽሕፍ ከለኻ እውን ፍሉጥ ኣይትኹን። ብኖርማል ትድውል እንድሕር ኔርካ፣ ካልእ ግዜ ብመሴንጀር ደውል። ብመሴንጀር እንተ እንዳተጸበየትካ ከላ ብወትሳፕ ተመለሳ። ንኣብነት ሶኒ ሰዓት 10 ናይ ምሸት ትድውለላ እንተ ኔርካ መዓልቲ ቀይር። እዚ ስምዒታዊት ከም ትኸውን ክገብራ እዩ። ዝያዳ ኣቓልቦ ንክትህበካ ክሕግዘካ እዩ። ሕጂ እቲ ናይ ጸወታ ሜዳ ኣባኻ እዩ ዘሎ። ንሳ ከም ትድውል እምበር ተቐዳዲምካ 10 ግዜ ንስኻ ከይትድውል። ዘረባ ባዕልኻ ጀሚርካ ባዕልኻ ክትውድኦ ኣለካ። ኩሉ ነገርካ ንሳ ከም ዘይኮነ ክተፍልጥ ኣለካ። በቲ ሓደ ወገን ከኣ ንዓኻ ኣዝያ ኣገዳሲ ሰብ ከም ዝኾነት ክተርኢ ኣለካ። እዚ ክበሃል ከሎ ግና ኣመና ክበዝሕ የብሉን። ኩሉ ነገር ዓቐን ስለ ዘለዎ። ከም ተወሳኺ እውን ኣብ ዘይኣመንካሉ ነገር ንዓኣ ክተሐጉስ ኢልካ እወ ሓቅኺ፣ ጽቡቕ ኣለኺ እንዳበልካ ዘዝበለቶ ከይትሰምዓ። ሓንሳብ ሓንሳብ ጓል ዝብድሃ ስለ ትደሊ እዚ እውን ሓደራኻ ከይትርስዕ። እዚ ኩሉ ምስ ገበርካ ውልፍቲ ናትካ ክትገብራ እንተ ደሊኻ ሓንሳብ ሓንሳብ ክረኽበካ ደልየ ምስ ትብለካ ከይትረኽባ ወይ መገሻ ድዩ ስራሕ ሒዘ ኣለኹ ኢልካ ንቁሩብ ግዜ ህልም በል። ሽዑ ከም ከልቢ እንዳሸተተት ከም ትመጽኣካ ፍሉጥ እዩ። ግና ክትርስዖ ዘይብልካ ጓል ብተፈጥሮኣ ጌም ምጽዋት ስለ ትፈልጥ ጥንቅቕ በል። ስለምንታይ ይመስለካ ኣዋልድ ጌም ከም ፕሌይስቴሽን ድዩ ካልእ ክጻወታ ዘይፈትዋ? ናተን መጻወቲ ጌም ኣወዳት እዮም። ስለዚ ጥንቅቕ በል ኢኻ። በቲ ኮይኑ በቲ ከም መዛዘሚ ዘድልያ ክብረት ተገዳስነት ምስ ኣርኣኻ፣ ተቋጺረ ዝብል ስምዒት ምስ ኣሕደርካ፣ ኩዕሶኻ ኣብ ሜዳ ስለ ዝኾነት ናብ ድሌትካ ክትቀልዓ ትኽእል ኢኻ። እሞ ኣብ መወዳእታ፣ ፈትያትኒ እያ፣ ኣፍቂራትኒ እያ ኢልካ ርግጸኛ ምስ ኮንካ፣ ቀስ ኢልካ ንፍቕሪ ክትሓታ ትኽእል ኢኻ። ኣብዚኣ ግና ክትጥንቀቖ ዘለካ ሓደራኻ፣ ከም ዝፈተወትካ ከየረጋገጽካ የፍቅረኪ ወይ ናይ ፍትወት ቃል ዝበሃል ከይተሞልቕ። ምኽንያቱ ገና ንዘይፈተወትካ ወይ ኣብ ልዕለኻ ተገዳስነት ንዘይብላ ሰብ የፍቅረኪ ምባል ኣብ ክሳድካ ገመድ ከም ምእታው እዩ። ምውናን ዕድለኛ ተኾንካ ክትውንና ትኽእል ኢኻ። እዚ ግና ንኣብነት 2 ወርሒ ክወስደልካ ዝግብኦ፣ ሕጂ እውን ዕድለኛ እንተኾንካ 2 ዓመት ክወስደልካ እዩ። ወይ ንሓዋሩ ኣይክትረኽባን ኢኻ። ስለዚ ሓደራኻ ከም ዝፈተወትካ ከየረጋገጽካ የፍቅረኪ ከይትብላ። ጓል ከም ዝፈተወትካን ዘይፈተወትካን ከተረጋግጽ ደጊምካ ንድሕሪት ተመሊስካ ብዛዕባኡ ዝሰራሕክዎ ቪድዮ ክትርኢ ትኽእል ኢኻ። ዝኾነ ዘይበርሃልካ ነገር እንተሎ ጸሓፈለይ ኢኻ። ወደሓንካ፣ ሰናይ ናይ ፍቕሪ ምድላይ ግዜ ይምነየልካ። በሉ ሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ንስኹም ሰሚዕኹም ርእይቶኹም እንተኽኢልኩም ኣብ ታሕቲ ካብ ተመክሮኩም ተበጊስኩም ኣብ ታሕቲ ዝኾነ ጸሓፉሉ፣ ምኽርኹም ለግሱሉ ንሓውና። ብዝተረፈ ኣኣብ ዘለኹሞ ሰላምን ቅሳነትን ጥዕናን ይምነየልኩም። ብካልእ ትሕዝቶ ወይ ከዓ ከምዚ ዓይነት ሕቶታት ገለ እንድሕር ሃልዩኩም እቲ ኢሜይል ሕጂ እውን ክጽሕፈልኩሞ ናብቲ ኢሜይል ክትሰድለይ ትኽእሉ ኢኹም። ክምልሰልኩም እየ ብዝተኻእለኒ መጠን ማለት እዩ። ብዝተረፈ ብካልእ ትሕዝቶ ክሳብ ንራኸብ ሰሰናዩ።